ለምኑ፣ ኪወሃበኩም እዩ። ድለዩ፣ ክትረኽቡ ኢኹም። ማዕጾ ኳሕኳሕ ኣብሉ፣ ኪኽፈተልኩም እዩ። ዝለመነ ዘበለ ይቕበል፣ ዝደለየ ዘበለ ይረክብ፣ ማዕጾ ኳሕኳሕ ንዘበለ ኹሉ እውን ይኽፈተሉ እዩ። ካባኻትኩምከ ኣየናይ ኣቦ እዩ፣ ወዱ ዓሳ እንተ ለመኖ ተመን ዝህቦ፣ ወይስ እንቋቑሖ እንተ ለመኖ ዕንቅርቢት ዝህቦ? ንስኻትኩም እኳ ክፉኣት ክነስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩም፣ እቲ ኣብ ሰማይ ዘሎ ኣቦኹም ግዳ ንዝልምንዎ ክንደይ ኣብዚሑ መንፈስ ቅዱስ ዘይህቦም? እብለኩም ኣለኹ፣ ካብ መግቢ ህይወት ትዓቢ እያ፣ ካብ ክዳን እውን ስጋ ይዓቢ እዩ። ስለዚ ንህይወትኩም ብትበልዕዎ፣ ንስጋኹም እውን ብትኽደንዎ ኣይትጨነቑ። ናብ ኳዃት ኣስተብህሉ። ኣይዘርኡን ኣይዓጽዱን፣ ማዕከን ወይ ቆፎ የብሎምን። ኣምላኽ እዩ ዝቕልቦም። ካብ ኣዕዋፍሲ ንስኻትኩም ግዳ ክንደይ ኣዚኹም ዘይትበልጹ? ካባኻትኩምከ ተጨኒቑ ኣብታ ቁመቱ ሓንቲ እመት ኪውስኽ ዝኽእል መን እዩ? እዚ ቀሊል ነገር ምግባር ካብ ዘይትኽእሉስ፣ ንምንታይ ደኣ ብኻሊእ እትጭነቑ? ንዕምባባታት ኣስተብህሉ፣ ከመይ ኢሎም ከም ዝዓብዩ። ኣይጽዕሩን ኣይፈትሉን። ግናኸ ሰሎሞን እኳ በቲ ኹሉ ክብረቱ ከም ሓደ ካባታቶም ኣይተኸድነን። እሞ ኣምላኽ ነዚ ሎሚ ዘሎ ጽባሕ ግን ናብ ሓዊ ዝድርበ ሳዕሪ ከምዚ ካብ ኣልበሶ፣ ክንደይ ግዳ ንኣኻትኩም ዘይከድነኩም፣ ኣቱም ጉዱላት እምነት። እምነት ወስኸና። ክንዲ ፍረ ኣድሪ እትኣክል እምነት እንተ ትህልወኩም፣ ነዚ ኦም ሳግላ ብሱርካ ተነቒልካ ኣብቲ ባሕሪ ተተኸል ምበልኩምዎ እሞ ምተኣዘዘኩም ነይሩ።